ካብ ኣስመራ ንሰሜን 10 ኪሎ ሜተር ርሒቓ እያ ትርከብ። ጎስዒ ባሕርን ጥላለት ግመን ዘይፍለያ ዓዲ እያ በለዛ። ሓምላይ ትርኢታ በቲ ንምድረ ሰማይ ዝሽፍን ደበና ንመልክዕ ተወሳኺ መልክዕ ይህባ። ከም ኩሉ ዝባውንቲ ከበሳ ብቕዲ ህንጻ ህድሞታት ዝተሃንጹ ኣባይቲ ትውንን ነበረት። ነበርታ እውን ሰብ ክልተ ክረምቲ እዮም። ዓድን ባሕርን እናተመላለሱ ህይወቶም ይመርሑ። መጓሰን ማሕረስን ካብ ዝውቱር ሜላ ህይወት ናይቲ ሕብረተሰብ እዩ። ብበትሪ ዝፍለጣ ብጉጅለ ዝጉሰያ ነዊሕ መገዲ ዘደሩና ጥሪት እውን ይውንኑ ነበሩ። ፍጥር ብቑል ዝበለ ውሉድ ኣሰር ኣቦታቱ ሒዙ ምንባር ይስዕብ። ዘመናት ከኣ ብኸምኡ ቀጺሉ። ድሕሪ ምትእትታው ኤውሮጳዊ መግዛእቲ ኤርትራ፣ ሓያሎ ዜጋታት ናብ ዘመናዊ ሸቕሊ ተሰጋገሩ። ኣብቲ ዓዲ ባህልን ልምድን ትውፊትን ክብርታትን ናብ ወለዶታት ክሰጋገር ጸኒሑ እዩ። እዚ መደብ እዚ ንሓደ ካብ ብዙሕ ትውፊታት ከንጸባርቕ እዩ። ንዛንታ ቀራም ፈረስ። ዛንታ ቀራም ፈረስ ንምድህሳስ ናብቲ ቦታ ኣቕኒዕና። ምትእኽኻብ ኣብ ትሕቲ ጽላል ዓቢ ኣግራብ ክኸውን ተሰማሚዕና። ስግር ዲጋ ትርከብ ዕምርቲ ቦታ፣ ዓበይትን ማእከሎትን ደቂ ዓዲ፣ ከምኡ ድማ ዛንታ ክሰምዑ ካብ ከተማ ኣስመራ ዝመጹ ዕዱማት ይእከቡ። ሓደ ድሕሪ ሓደ ኸኣ ይውሕዙ። ረግረግ ዲጋ በለዛ፣ ዕድመ ዝደፍኡ ኣቦታት ኩርንዖም ይሕዙ። ክሰምዑን ከስምዑን ይዳለዉ። ሰብ ማእከላይ ዕድመ እውን ክትርኹን ከማእዝኑን ይቕረቡ። ምውህላል ናይቶም ትውፊት ክቕበሉ ዝተዓጥቁ ስድራ ቤት እውን የስተናግዱ። እቲ ከባቢ ናይ ገዛእ ርእሱ ፍሉይነት ኣለዎ። ንጥንታዊ ኣገባብን ዘየቋርጽን ድልድል ዘዘኻኽር ከኣ እዩ። እቲ ርክብ እውን ንዝኽርታት ዘዕሙቕ እዩ። ናብ ድሕሪት እዩ ዝመልስ። ናብ መወዳእታ 18 ክፍለ ዘመን። ኣቦና ተስፋ ሚካኤል ካብ ቀሺ ሓይለ ኩስተስ እዩ ዝውለድ። ካብ ቀሺ ሓይለ ኩስተስ ተወሊዱ ብሰላም ወፍሩ፣ ብሰላም ከኣ እነብሩ ነይሮም። ሕጂ ነዚ ኣባ ስፋኪኤል ምስ ኣኸለ የመርዕዎ ኣብ ብጽዕቲ ማርያም ጓል ኣቶይ ኣብ ኣፍደዩ። የመርዕዎ እሞ ኣብቲ ገዝሚ ኣብቲ እዋን እቲ ናይ እግዚኣብሔር ኮይኑ እምበሪ እታ ሰበይቶም ሕንክስ ትብል እያ፣ ሓንካስ እያ፣ ከምዚ ትብል እያ። እታ ገዝሚ ዝሃብዎም ጣዕዋ ኸኣ ጎና ይጭርኣ። እዚኣ ምስ መጸት ናይ ብሓቂ ኣይሓሰሞምኒ፣ ናይ ብሓቂ ሃብቲሙ። ኣቦይ ተስፋኪኤል ከኣ ሰለስተ ወሊዱ። እዞም ሰለስተ ደቁ እውን ኣብ ኣስማት እውን ተመሳሳሊ ኣስማት እዩ ዘለዎም። ግርማ ዳዊት፣ ዘርኢ ዳዊት፣ ወልደ ዳዊት እዮም ዝበሃሉ። ነዚኦም እዩ ወሊድልና ማለት እዩ። እዞም ሕጂ ዓዲ ቀሺ ተባሂልና ንጽዋዕ እውን ልክዕ ብኡ ወረደ ሰንሰለት እዩ። ዓባይና ብጸቲ ማርያም ከኣኒ ኣብቲ ታሪኻ ክንገልጾ ከለና ኣብነታዊት ዝኾነት ሰበይቲ እያ ነይራ። ነቲ ከባቢ ዝነበረ ኣብቲ ደንበ ዓቢ ዝበሃል ናይ ቀደም ቦታታት ኩለን ኣንስቲ ኣብኡ ተኣኪበን ካብኣ ብዙሕ ምኽርን ብዙሕ ሓሳብን እየን ዝወስዳ ነይረን። ምኽንያቱ እቲ ሓሳብ ንሳ ተውጽኦ ልክዕ እንዳተተግበረላ ከይድ ስለ ዝነበረ እምነት ናይ ከባቢኣ ከም ዝነበራ እቲ ታሪኽ ካብ ኣቦታትና ዝወረስናዮ ወይ ከዓ ዝሰማዕናዮ ነይሩ ማለት እዩ። ሕብረተሰብ ኤርትራ ኣብ 18 ክፍለ ዘመን ብደገያትን ራእስታትን ትመሓደረሉ ኣብ ዝነበረት ሓደ ድንቂ ፍጻሜ ኣጋጢሙ ነበረ። እቲ ዛንታ ኣብ መንጎ ደጊያት ሃይሉን ጥቅው ሓረስታይ ተስፋ ሚካኤል ሓይለ ክርስቶስ እዩ ዝነበረ። ደጊያት ሃይሉ ኣብ ጸዓት ዘጋ ማእከል ገይሩ የመሓድር ኣብ ዝነበረሉ ግዜ፣ ካብቶም ጽን ዝበሉ ሰባት ናይ ሓሶት ሓበሬታ ተስፋ ሚካኤል ሓይለ ክርስቶስ ረኸበ። ከሰሰ እውን። ተስፋ ሚካኤል ሓይለ ክርስቶስ ኣጸዊዑ ከምልሶ ዘይክእል ሕቶ፣ ክፈትሖ ዘይሕሰብ ግድል ኣቕርብሉ። ካብ ዓቕሙ ንላዕሊ ኾኖ። ኩነተ ኣእምሮኡ ተጨነቐ። እንታይ ኮን ክገብር እየ ዝብል ሕቶታት መልሲ ሰኣነሉ። እኽለ ማይ ተሓሪሙ እዩ። ዘረባ ጸሊኡ ኣፍላም ኮይኑ፣ ምውሳን ስኢኑ ኸኣ ተዓዚሙ። ደግያት ስረ ብርእስኻ ምውጻእ ዝቐልል ሕቶ ኣቕረበሉ። መዓልቲ ምፍታሕ ኣኸለ። ክፋል ኣካል ዝኾነት በዓልቲ ቤቱ ብጽዕተ ማርያም ኣቶይ ግን ነቲ ጾር ክተማቕሎ ተዳለወት። ታሪክ እንዳተወቕዐት ኣብ ባይቶ ይእክም። ዋእ፣ ባይቶ ከምኡ ነጽጎ። ደሓር፣ ዋእ፣ እስከ ጸውዕዎ ተባሂሉ፣ ዋእ፣ ተኾንካ ባይቶ ዘይትእከብ። ትኽክል እዩ ተዛሪቡ ሰብ እሱ። እወ ኣይተኣከብኩን ኢሉ። ምኽንያቱ ነ ኣይሰምዕን እየ። ዕየት ምስ በጊዕ፣ ማሕስእ ምስ ጤል፣ ምራኽ ምስ ላም፣ እምባሕ እምባሕ ስለ ዝብሉኒ ነ፣ ኣነ ኣይሰምዖን እየ ጥሩምባ ክህረም ኢሉ። እስከ በሉ ኺዱ ኢሎም፣ ከይዶም ኣብዚ ሕረርባ ተባሃለ ማይ ማርያም፣ እቶም ወተሃደር ተሓቢኦም ኣምስዮም፣ ኣብኡ ተሓቢኦም ኣምስዮም፣ ለይቲ ኣትዮም ኣብዚ ዓዲ፣ እታ ክትህረም ኮላ ኣብ ጥቓ ገዝኡ ኣትዮም ተሓቢኦም፣ ኣትዮም ተሸኪዖም፣ እንታይ ኢሎም? ህረምዋ ተባሂሉ፣ ሰዓት ተፈልዩ ተሃሪማ፣ እሶም ኣይሰምዕዋ፣ ኣባ ስፋኪኤል ከኣ ኣይሰምዓ። ብልክዕ እዚ ሰብኣይ እዚ ኢሎም ንዕሳ ሕጂ መስኪሮምሉ እዮም። ብድሕሪኡ እጸንሑ። እዚ ሰብኣይ እዚ ግብሪ ይከፍልኒ፣ ክንድዚ ማል ከለዎ ኸኣ ተባሂሉ። እዋ፣ ጎይታይ፣ ከምዚ ተጸዊዐ ኸይዱ። ኣነ ከፍል እየ። ተማለይ ዋላ ጸብጸባ። መብዛሕተን እተን ማሉ ዶምባያት እየን። ጸብጸባ። ተኾነ ከፍል እየ። ኣብኡ ተሪእኻ ኸኣ ነቲ ኣተግባሪ ዘይኮነ ነቲ ተለኣኸ እንተሓተትዎ እዎ ከፍል ኢኻ ተባሂሉ። ተኸፊሉ ኸኣ። ኣብ መወዳእታ ሕጂ ኣነ ትመጽእ። ኩሉ ኸመን እዩ ዝገብሮ ዘሎ እንተኢልካኒ፣ ብርኽቲ ሰበይቲ። ኣብ ጎድኒ እቲ ዕዉት ወይ ጅግና ሰብኣይ ጓል ኣንስተይቲ ኣላ እዩ ዝበሃል። ንሳ እታ ጸኒዓ ተጽንዕ፣ ተሪራ ስረ ተዕጥቕ፣ ኣርሒቓ ትጥምት፣ ብልቦና ትመክር። ንሳ ትኣሊ ናብ መገዲ ዓወት ተብጽሕ። ጓል ኣንስተይቲ ኣብ ቤታ ኣደ ንደቃ፣ ማእገር ንበዓል ቤታ፣ ማእከል ሓይሊ ንኣሕዋታን ኣሓታን እያ። ሕብረተሰብ ብፍቕርን ሓልዮትን ደኺመ ከይበለት እተገልግል። ኣደ ብርሃን ገዛ፣ ኣደ ዓንዲ ገዛ ዝብልን ካልእን መግለጺታት እውን ይወሃባ። መምህር ልቦና እያ። ቆልዓ ካብ እትወልደሉ ዕለት ኣትሒዛ ንምሉእ መዋእሉ መሰረት ዝኾኖ ክብርታት እተስንቖ ኣደ እያ። ጅግናን ጀጋኑን፣ ለባማትን መስተውዓልትን፣ ወራዙትን እዱባትን፣ መራሕትን ኣለይትን እተፍሪ ኣደ እያ። ኣበርክቶ ኣደ ኣብ ምህናጽ ሕብረተሰብ ብቐሊል ዝግለጽ ኣይኮነን። ኣደ ቅናትን ዝናርን እያ። ኤርትራውያን ደቂ ኣንስትዮ እውን ወነንቲ ብሉጽ ማሕበራዊ ክብርታት እየን። ዛንታ ብጽእተ ማርያም ኣቶይ እውን ታሪኽ እውን ነዚ ሓቂ እዩ ዘረጋግጽ። ካብ ብዙሕ ጸጋ ዘይነበሮም ግን ብማሕረስን ብሰላምን ዝናበሩ ዝነበሩ ዝተወልደ ተስፋ ሚካኤል ሓይለ ክርስቶስ ዓቕሚ ኣዳም ምስ ኣኸለ ከምስልዎ ተበገሱ። ናብ መርዓን ደርዓን ኣቕንዕዎ። ካብ ኣፍ ደዩ መርዓ ተሓረዩሉ። ብጽእተ ማርያም እትበሃል ናይ እግሪ ስንክልና ዝነበራ ጎርዞ ኣምጽኡሉ። ዓይኑ ይሓሰየን። ኪዳን ኣሲሩ ናብ ዓዲ ምጽኣ። ንሳ ድማ ዓንዲ ኮይና ቤቱ ኣማሙቐቶ። ብርሃን ኮይና ኣእምሮኡ ከፈተትሉ። ካብ ስራሕ ናብ ቤቱ፣ ካብ ዓዲ ናብ ባሕሪ ኣብ ዝመላለሰሉ እዋን ሕቑኡ ይኣምን። ቀሲኑን ተኣማሚኑን ወፊሩ ይምለስ። ቤት ብፍቕሪ ዓዘዘ። እንጌራ መጺዎ። እንጌራ መጺዎ ሓርስ ላዕልን ታሕትን እብል። ኣብ ባሕሪ ዳሓረሶ፣ ኣብ ባሕሪ ዳሓረሶ። እቲ ጉርዲ ተረፍ፣ እቲ ጉርዲ ተረፍ ጥራይ 50 ክሻ ኮይኑ። እቲ ጉርዲ ጥራይ። እዛ 50 ክሻ እዚ፣ እታ ቦታ ሕጂ እንታይ ትበሃል ኣላ? እንዳ 50 ጉርዳ ትበሃል ኣላ፣ እዛ ባሕሪ፣ ባሕሪ። 50 ጉርዳ። 50 ጉርዳ ትበሃል ኣላ። ጽንሕ እዚ ሕጂ ጣዕዋ ፈርያ፣ ኣብ ርእሲ ተወሲኹ፣ ኩሉ መሊኡ። እንጌራ መሊኡ፣ ከብቲ መሊኡ፣ ጸባ መሊኡ፣ ራሕ መሊኡ፣ ኩሉ መሊኡ። ኣብዚ ሕጂ፣ ከምቲ ዓንተወይ ዝብልናዮ፣ ኣብዚ ሕጂ እንታይ ኮይኑ? ኩሉ ግዜ ፈታዊ ኣሎ፣ ብሓንሳእ እንድሕር ከይድካ ኩሉ ይፈትወካን እዩ፣ ኩሉ ኸኣ ይጸልኣካን እዩ። ፈተውቲ ብዙሓት ነይሮሞ፣ ጸላእቲ ኸኣ ነይሮሞ። ጎኖ ጎኖ ኸይዱ። ከምዚ ሰብ እንዳኸደ ጽላሎቱ ጎኖ ጎኖ ዝኸይድ፣ ጽልእኻ ጎኖ ጎኖ ኢሉ። ሕጂ እንታይ ገይሮሞ? ኣብ ደቂቕ፣ ጽልእታት ኣብ ዓዲ ይገብርዎ ነይሮም። ዋላ ደኣ ክስታይ ይኹን እምበር፣ ከም ፈተውቲ መሲሎም፣ ጉድጓድ ኣብ ሓንቲ እንታይ ገይሮም፣ ኣብ ሓንቲ ገዛ ኩዒቶም ኣብ መደብ፣ ነታ መደብ ጻዕዳ ኣጎዛ ኣንጺፎምላ። ጻዕዳ ኣጎዛ ኣንጺፎምላ፣ ጸዊዖማ ዓዲሞሞ። ደሓር እቶም ፈተውቲ ኸኣ ፈሊጦማ፣ ኣብታ ጻዕዳ ኣጎዛ ኮፍ ከይትብል። ባዕልኻ በዚ ኸውን እየ፣ በዚ ኸውን እየ ኢልካ እበያ ኢሎም። በዚኣ ትወጽእ። ንእግሪ ጻዕራም ዝዕንቅፍ፣ ንሕልና ሰራሕተኛ ዝትንክፍ ፈተናታት ሰነፋት ኣይተርፍን'ዩ። ካብ ስራሕን ሓርኮትኮትን ዘይተረኽበ ፍረ፣ ካብ ውድቀት ካልኦት ክሓፍሱ ዝጽዕቱ በተኻት እውን ኣይሰኣኑን እዮም። ድኹማት ንሓያላት፣ ሃካያት ንሓርኮትኮት ዝብሉ ሓረስቶት ከትርፉ ዘይኣለምዎ ሽርሒ የለን። ጎኒ ጎኒ ብምህርትን ከብቱን ኣብ ዝበረኸ ቀጸላ ዝሰቅል ዝነበረ ሓረስታይ ተስፋሚካኤል ሓይለገርግስ እውን ቅድሚ ናብ ግድል ቀራን ፈረስ ምብጽሑ ብዙሕ ግድላት እዩ ሰጊሩ። ሕምብርቲ መሬት ከበያ? ወይ ጎይታይ፣ ኣነ ሓስ እምበር ሕምብርቲ መሬት እኳ ኣነ ይፈልጣን እየ፣ ከምዚ ኢልኒ። ሓሲብካ ተደይ መጺኻ ትብል፣ ከምዚ ኢልኒ። ኦይ፣ እዛ ጉራዴ እዚኣ ሒዝኩሞ ኺዱ፣ ኣብታ ማእከል ሸኸልኩም ግደፉዋ። እዚኣ ማእከል ሕምብርቲ መሬት እዚኣ እያ በሉ። ኩሉ ምስ በሉ፣ ሕጂ መን ይገብሮ ኣሎ እዚ ተባሂሉ። ስጋዕ እንታይ ዝበሃል፣ እቲ ኣፈ ታሪክ ኮይኑ ከምዚ ስለ ዘይተሰነደ እምበር፣ እስከ ረእይዋ ንብጽዕቲ ማርያም እዚኣ ተማኸሮም ዝተባህለ ተሪኣ እያ። ኩሉ ሻዕ፣ ደቂ ኣንስትዮ ኤርትራ ካብ ቀደም ጸኒዐ ክሳብ ሕጂ፣ እቲ ልቦና ወይ ከዓ መፍትሒ ናይ ጸገምን ናይ ጭንቀትን ከም ዝኾና ከዓ ካብዚ ክንመሃር ንኽእል ማለት እዩ። ጽቡቕ ዝረኣየ ዓይኒ እበርህ፣ ጽቡቕ ዝሰምዐ እዝኒ ኸዓ እሰብሕ። ናይ ብሓቂ ሰቢሕና ተሓጉሽና፣ ሓጎሰይ እየ ዝገልጽ ዘለኹ ኣነ። ደግያት ሃይሉ ኣብ ጸዓዘጋ ሰፊሮም እዮም የመሓድሩ ነበሩ። ሓረስቶት ከኣ ናብቲ ቦታ ብምኻድ ግብሪ ይኸፍሉ፣ ተኣዘዝዎ ይትግብሩ። ኣብቲ እዋን እቲ ደግያት ሃይሉ ናብ ብዙሕ ከባቢታት ብምኻድ ኣብ ውግእ ይኸቱ ነበሩ። ከይንጠላለም ብድሕሪት ኣቢልና ሓጹር ጨዓ ንግበር ዝብል መለለይኦም ነበረ። ድሕሪ እቲ ፍጻሜ ማሰታትን ጨፈራን እውን ይፍለዮም ኣይነበረን። እንተ ነቐለ ሰርቢ ደም ኣብ ቅድሚ ዓረር ዝኹድም፣ ንዋጋእ ኢሉ ዘይሃድም ወይልኻ በዓል ደም፣ እንተ ነቐለ በዓል ሰርቢ ኣድራጋ ኢዱ ዝድርቢ ስዒሩ ኣሎ ብሓቢ፣ ሕተቱ ብክልተ ዓርቢ ኣብ ዝበሃል ዝነበረ እዋን እውን ግብሪ ኣይክሰስን እዩ ተባሂሎም ተኸሰሱ። ያታ ናይ ኣቦታትና ከይነውሐ ኣሕጽር ቢለ፣ ቀራን ፈረስ ኣበይ እያ ትርከብ ክበሃል ከሎስ፣ ኣብ በለዛ ይብል። ከመይ ገይራ እያ ተረኺባ ኣብ በለዛ? ኣብ በለዛ ክትርከብ ከላ፣ ኣቦና ስፋኬል ወዲ ቀሺ ሓይለ ክርስቶስ ብጥሪቱ ክቡር፣ ብመንፈሱ ክቡር፣ ብሓዳሩ ኩሩዕ እዩ ነይሩ። ኮይኑ ግን ቀናእ ሰብ ርጉም እዩ። እዚ ሰብኣይ እዚ ቀራን ፈረስ ኣላቶ እያ ትመጽእ። ጎይታይ ቀራን ፈረስ። ሕጂ ባዕሎም እቶም ጎይታይ ደግያት ሃይሉ ባዕሎም ተቃዊሞም እዮም። ከም ዘይብሉ። እንታይ ኢሎም እዮም ተቃዊሞም ነቲ ሓሳዋይ? ደሓር መጽእ እንድዩ። ጤል ቀርኒ ኣለዋ፣ ቀርኒ ዘለዋ ከዓ ኣይትወልድን እያ ሽዑ። ብዕራይ ቀርኒ ኣለዎ፣ ሽዑ ከዓ ብዕራይ ቀርኒ ኣለዎ። ግን ምልክት ደኣ እዩ ዘውጽእ እምበር፣ ፈረስ ግን ቀርኒ የብላን። ከመይ ገይራ ቀርኒ ትወልድ? ኣላታ መጪንዋ ከምዚ ደኣ። ቀራን ፈረስ ተስፋኬል ወዲ ቀሺ ሓይለ ክርስቶስ ዝበሃል። ተስፋኬል ወዲ ቀሺ ሓይለ ክርስቶስ ብዙሓት ጸላእቲ ነይሮሞ፣ ብዙሓት ከኣ ፈተውቲ ነይሮሞ። ናይቶም ከሰስቶም ጉዳይ ናብ ዝበረኸ ጫፍ ተሰቕለ። ሕሽልኹና ቀጸለ። ናብ እዝኒ ደግያት ሃይሉ በጽሐ። ተስፋሚካኤል ሓይለገርግስ ቀራን ፈረስ ኣለቶ ተባህለ። ካብ በለዛ ተጸዊዖም ናብ ጸዓዘጋ በጽሑ። ሕቶታት ቀረበሎም። ኣይፋል የብለይን በሉ። ድሮ ብዝሰምዕዎ ዝኣመኑ ደግያት ሃይሉ ግን ተምጽኣ በልዎ። ለጋዕ በሉኒ ከምጽእ፣ ወርቂ ኣዝዙኒ ከምጽእ፣ ፈረስ መላእ በሉኒ ከምጽእ፣ ሓራስ በሉኒ። እንተ ቀርኒ ዘለዋ ፈረስ ግን የብለይን ኢሉ። ነጊርናካ ኣለና። መጺኡ። ምስ መጸ፣ ሕልኽ እንዳለ ኣትዩ፣ እምቧዕ፣ እንታይ ደኣ ኮንኩም? እንታይ ደሓን እየ። እንታይ ኮንኩም? ደሓን እየ። ቀደም ማዕቲ እምነት ነይሩ፣ ንፉዓት እዮም ነይሮም። ብምንታይ ገይራ ለሚናቶ ምንጋር ምስ ኣበየ? ክዳነውቲ እተን ናይ ቤተክርስትያን መሳለሚ ነተን ካልእ ኣራጊፋ ንዐን ተሰኪማ በጥ ኢላቶ። ኦይ፣ ከምዝን ከምዝን። ኦይ፣ ነዚ ዲኹም ደኣ? እዚ ደኣ እንታይ ሸጊሩኩም? ልቡ ዝሒላ። እንታይ እዩ ጸገም? ኣነ ንብረትካ ክግበስ እዩ። ቀራን ፈረስ ሓቢእካ ትነብር ኣለኻ። ንንጉስ ዝበቅዕ ክንሱ ስለምንታይ ደየምጻእካዮ ተብሂለ ኢሉ፣ ምሰለ። እዚ ቀሊል ደሓን ወይ ንጉስና ፈርዶ ወይ ከዓ ፈረስና ትወልዶ። በዚ ኣሸገሩ። ተኩስ እሞ ብልዑ ስተዩ ኢላ ኣብሊዓ ኣስትያ ልቡ ኣዝሒላ ኣደቂሳቶ እያ። ደሓር እናተባህለት ከኣ ፈረስ ለይቲ ሽዑ ክቦ፣ እሱ እኳ እንዳ ሃብታማት ኮይኑ፣ እሱ ሃብታም እዩ እምበር፣ ተደጒሉ ዝሓድር ቀንዴል ከኣ ጎቦ። ኢላ። ብጽዕቲ፣ እስከ ጋዝ ወልዒ፣ ወልዒ እስከ መብራህቲ፣ ወልዒ ተበልካ፣ ሜስ ትመስላ ቀርኒ ተወሊዱ ትበሃል። ርስቲ ቤት እያ። ኣብ ቤት ዓንድላ። ድሕሪ ዕዉት ሰብኣይ ለባም ሰበይቲ ኣላ። ካብዚ ብምንቃል እዩ። ታሪኽ ናይ በላሕቲ ኤርትራውያን ደቂ ኣንስትዮ እዩ። ንጸላእትና ሓቢርና ንምምካት ምእንቲ ክንክእልን ሓቢርና ሓደ ዓቢ ዓዲ ምስራሕ የድልየና ዝበላ ኤርትራውያን ደቂ ኣንስትዮ እየን። ተመክሮ ህይወት ብጽእተ ማርያም እውን ነዚ ሓቅታት እዚ ዘራጉድ እዩ። ኣብ ሽምግልና ናይ ዓበይቲ ናይ ኣንስቲ ወይ ሰብኣይን ሰበይትን ባእሲ ክመጽእ ከሎ፣ እቲ ልቦና ስለ ዘሎ፣ ከም ሽምግልና ተጸዊዖም እዮም ዝኸዱ ነይሮም። ብፍላይ ከኣ እተን ኣንስቲ ኣብቲ እዋን ዝነበራ መፍትሒ ናይ ሽግር ናይ ሰብኣይን ሰበይትን ወይ ከኣ መፍትሒ ይህባ ስለ ዝነበራ፣ ኩሉ ሻዕ ምኽሪ ምስኦም ኮይኖም እዮም ዝመኽሩ ነይሮም። ከምዚ ከጓንፍ ከሎ ከምዚ ከምዚ ኮይኑ እሞ እንታይ እንተገበርና ሓይሽ? ንጭንቀት ናይቶም ደቂ ተባዕትዮ እውን እተን ደቂ ኣንስትዮ ኣብቲ እዋን ትፈትሖ ከም ዝነበራ። እንተ ደኣ ምስ ሰበይትኻ ኢሂን ሚሂን ተባሂልካ እውን ኩሉ ሻዕ መፍትሒ ከም ዘሎ እዮም ዝገልጹ። ክሳብ ሕጂ። እታ በዓልቲ ቤቱ እውን ናቱ ተመርኪሳ ቅንዕናን ሓቂ ሒዛ ኸኣ ኩሉ ሽሻያ ሒዛ ኸኣ ትመጽእ። ብርሀት ኣለወን። ዝተባረኸት ሰበይቲ ኣማኒት ሓዳራ ስለ ዝኾነት። ባዕ፣ ኮኾብ ቆጺርካ ተምጾም እኳ ተባሂሉ። ሰበይቲ ኸኣ ከምዚ ኢሉኒ ኸኣ ሕጂ። ደሓን፣ ደሓን። እምንሊኽ ገይራ፣ ሕፍስ ቢላ፣ ኣብ ለቖታ ገይራ፣ እዚአን እሞ ሒዝኩም ፈቒዶም እየ ጎይታይ፣ ነበልኩም ክንዚኦም እዮም በልዎም። ካብ ኸይዱ። እዋእ። እዚ ምኽሪ እዚ ሕጂ ደሓር እዮም ዝረኽብዎ ዘለዉ ደግያት ሃይሉ። ደሓር እዮም ዝረኽብዎ ዘለዉ። ሰበይቲ ዘይብሉ ገዛ፣ ገዛ ኣይኮነን። ሰበይቲ ዘይብሉ ገዛ ሰብኣይ ኣሎ ክትብል ኣይትኽእልን ሓው። መሰረቱ ናይ ገዛ ሰበይቲ እያ። ሰብኣይ ዋጋ የብሉን። ወፊርካ እንድሕር ዝወፈርካዮ ብግቡእ እንተዘይተኸይዱ፣ ብግቡእ እንተዘይተመቓሪሑ፣ ኣብ መዓልኡ እንተዘይውዒሉ፣ በረኸት እውን የብሉን። ስለዚ ሰብኣይ እንተወፈረ፣ ሽሕ እንተወፈረ፣ ሽሕ እንተኣከለ ዋጋ የብሉን ሰብኣይ። ማዕከን ሰበይቲ ጥራይ እያ። ኣብ ገዛ ሓንቲ ብርኽቲ ሰበይቲ ነይራቶም፣ እህ፣ እህ፣ እህ ክብሉ እንጌራ ምብላዕ ኣብዮም፣ ማይ ምስታይ ኣብዮም። እንታይ ኾንኩም ኢኹም እንተበለቶም እዛ ሰበይቲ፣ ኣቲ ደሓን ደይክእሎ መጺኡኒ፣ ሕጂ ግን ኣይክእሎን እየ፣ እንታይ እሞ ክነግረልኪ ምስ በልዋ፣ ኣቱም ንገሩኒ እንዶ፣ እንጌራኹም ብልዑ፣ ማይኩም ስተዩ፣ ንዓይ ከኣ ንገሩኒ ኣካፍሉኒ ምስ በለቶም፣ እንታይ ደሸግረኩ ኣለኩም? ብልዑ ስተዩ ምስ በለቶም እታ ሰበይቲ፣ ብርኽቲ ሰበይቲ እንድሕሪ ኮይና፣ ካብ ሸይጣን ናብ መልኣኽ እያ ትመልሰካ። ሓሙሸዊት ሓጋይ ኣይትሕተት። ንጉስ ኣይኣዝዝ ዝብል ምስላ ብዘይ ምኽንያት ኣይኮነን። ወለዶታት ንብሉጽ ማሕበራዊ ክብርታት እናውረሱ ይቕጽሉ። ካብን ናብን እናሰጋገሩ ኸኣ ረቂቕ ሓይልታት ይውንኑ። ቅንዕና ሓቂ ስራሕ፣ ጻዕሪ፣ ርእሰ ተኣማንነት፣ እምነትን ተኣማንነትን ካብቶም ብዙሓት ሰብኣውን ኣድማስን ክብርታት እዮም። ተጋባእቲ ናይቲ ዘተ እውን ነቲ ካብ ወለዶም ዝወረስዎ ሓቅታት እዮም መስኪሮም። ከመይ ውዒልኩም ክቡራት ወለዲ? እንኳዕ ደሓን መጻኹም። በዚ ኣጋጣሚ እዚ ሎሚ ኣብዚ መምጺና ናይ ኣቦና ቀራን ፈረስ ተስፋንኬል ቀሺ ታሪኽ ህይወቱ ንምግላጽ ስለ ዝኾነ እንኳዕ ብደሓን መጻኹም ናብዚ ጽቡቕ ኣጋጣሚ እዚ። እወ፣ እዚ ኣነ ዝዛረቦ ታሪኽ እንድዩ። እቲ ታሪኽ እኳ መሰታና ዘይኮነ፣ ኣቦታትና ኣባሓጎታትና ዝሓለፈ፣ ግን እቲ ንሰምዖ ታሪኽ ብዛዕባ እዚ ናይ ቀራን ፈረስ ኢና ክንዛረብ። እዚ ቀራን ፈረስ ኣነ ናይ ብሓቂ ሓወቦይ ታሪኸኛ ነይሩ። እቲ ታሪኽ እንታይ ኢሉ ከዕልል ሰምዖ ነይረ። ኣነ ካብ በለዛ ዝመጻኹ እየ። ጎይታይ ጸዊዖምኒ። ጎይታይ፣ በዓል በለዛ መጺእኩም እተበልዎ። ጸንሓለይ ጎይታይ፣ እንሆ ንበረኸት። እንታይ እዩ? እታ ፈረሰይ ወሊዳ። እንታይ እዩ እዚ? ወይ ንጉስና ትወልዶ ወይ ከኣ ፈረስና ወልዶ ኢላ ምስ ተዛረበቶ፣ ሕጂ ብኡ ንብኡ ኣብ ለይቲ እታ ፈረስ እናሃለ ወሊዳ እናሃለ ኣምጺአያ ኢሉ ተዛሪቡ። ኣይ እወ፣ ኣነ ካየ ተጋግየ እምበሪ፣ ሕጂ ኸኣ ደሓን ኪድ በል ዓድኻ ኢሉ ከምዚ ገይሩ እቲ ንጉስ ኣዚዝዎ ንሰምዕ። እዚ ግርማ እዚ ወይ ከዓ እዚ ሰነድ እዚ ንሙሉእ ዓዲ ዘፀጉርም እዩ። ናይ ብሙሉእ በለዛ እዩ። ናይ እንዳ ጥራይ ኣይኮነን። ብታሪኽ ንታሪኽ ግን ካብ ሕጂ ካብ ናይ ኣቦታት ኣቦሓጎታት ኣበውን ጀሚሩ ብታሪኽ እንዳተነግረ ጥራይ ነይሩ እዩ። እዚ ታሪኽ ናይ ኣቦሓጎታትና ከምዚ ጌርኩም ኣማእኪልኩም፣ ከምዚ ጌርኩም ምሳና ተሳቲፍኩም ኣብዚ ናህና ምምጻእኩም ብጣዕሚ ንሕና ነመስግን። ካብ ዝሃሰሱን ከይርስዑን ዘስግኡ ያታ ዝኾነት ዛንታ ቀራን ፈረስ ትሽዓተ ወለዶ በጺሓ ኣላ። ሓበሬታ ሰኒዶም ናብ ውሉድ ወለዶ ክሰጋገር እውን ጻዕርታት ይሓትት። ካብ ትውፊት እቲ ሃብታም ማሕበራዊ ክብርታት ክውረስ ይኽእል። ነዚ ዛንታ እዚ፣ ነቲ ክብርታት እትን ናብ ውሉድ ወለዶ ንኽበጽሕ ስድራ ቤታት ዝክር ገይሮም ነይሮም እዮም። ስድራ ቤት ተኣኻኺቡ፣ እሂን ሚሂን ተባሂሉ፣ ንብሉጽ ማሕበራዊ ክብርታት ኣብ ምውራስ ዝህልዎ ግደ እውን ተጸውዩ። ነፍሲ ወከፍ ቤት ኣብ ውሽጣ ብዙሕ ዝኽርታት ትሓቁፍ። ኣእምሮ ሰብ ማእለያ ዘይብሉ ዛንታ ይኽዝን። ሕብረተሰባት ሓድሕድ ተመክሮ እዮም ዝለቓቕሑ። ባህልን ያታን ከኣ እቶም ንሓደ ሕብረተሰብ ዘቕምዎን ዘቐጽልዎን ባእታ እዮም። ዛንታ ቀራን ፈረስ እውን በዚ ኣገባብ እያ ትጥመት።